ክቡራን ተኸታተልቲ መደብና፣ ከመይ ሓዲርኩም፣ ከመይ ውዕልኩም? ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። ክቡራን ተኸታተልቲ መደብና፣ ከመይ ውዕልኩም፣ ከመይ ሓዲርኩም? ሎሚ ዕለት 21 ሓምለ 2018 ዓመተ ምህረት ፈረንጂ ሰዓት 1 ድሕሪ ቀትሪ መደብና ብሃገራዊት መዝሙርና ከፊትና ናይ 1 ሰዓትን ርብዕን መደብና ብቋንቋ ትግርኛን ዓረብን ክንፍኑ እንሆ ንጅምር። ክቡራን ተኸታተልቲ መደብና፣ ምሳኹም ሬድዮ ድምፂ ሓርነት ክኸውን ከሎ፣ ምስ ናይ ሎም መደባትና ንምልላይ ዝኣክል ቀዳማይ ከምቲ ልሙድ ሰሙናዊ ዜና ክህልወና እዩ። ብኩነታት ሃገርናን ህልው ኩነታት ዓለምናን፣ ከምኡ ከዓ እቲ ቀንዲ መካትዒናን መዛረቢናን ከም ኣርእስቲ ሒዝናዮ ዘለና ናይ ሎሚ መዓልቲ መወዳእታ ናይ ሓጋይ ዕረፍቲ ንኸደሉ ዕለት ስለ ዝኾነ፣ እቲ ታሪኻዊ ዝምዝገብ ዘሎ ኣብ ታሪኽ ህዝቢ ኤርትራ፣ እቲ ካብ ጻዕዳ ናብ ጸሊም፣ ካብ ጸሊም ናብ ጻዕዳ፣ ካብ መልኣኽ ናብ ሸጣን፣ ካብ ሸጣን ዝነበረ፣ ሕሉፍ ሸጣን ዝነበረ መልኣኽ ዝቕየር ዘሎ ጨቋኒ ስርዓት ኣስመራ ዝበሎ ቅድሚኡ ሕጂ ኸ እንታይ ይብል ከም ዘሎ ዝሓዘለ ክኸውን እዩ። ብምቕጻል እምበኣረይ ክቡራን ተኸታተልቲ መደብና፣ ዳርጋ ሕጂ ኣብ ክልተ ሰሙን ዕረፍቲ እንወስደሉ ግዜ ኣኺልና ኣለና። ናይ ሓጋይ ዕረፍቲ ሰናይ ክገብረልና፣ ከምቲ ጽቡቕ ሰሚዕናዮ ዘለና መወዳእትኡ ኸዓ ብሓባር ንዓድና ንኣትወሉ፣ ከምቲ ጎረቤት ሃገር ኢትዮጵያ ኮይኑ ዘሎ እሱራት ክፍትሑ፣ ስደተኛታት ኣብ ወላዲት ሃገሮም ክምለሱ ተስፋ ንገብር። ስጋብ ሕጂ ብዕሊ ካብቲ ግናይ ስርዓት ኣብ ሃገርና ዘሎ ብዘይ ምምፅኡ ግን ብዙሕ ኣዛራቢ ከም ዝኾነ ንሕብር። ዘለኩም ርእይቶ ሓበሬታ፣ ከምኡ እውን እቲ ናይ ስጋብ እዚ ዕለት እዚ ዝተባባዕኹምናን ዝለኣኽኩምና ምርጫ ደርፍታትን ደጊምና ነመስግን። ስለዚ ድሕሪ ቁሩብ ደቃይቕ ኣብ ርእሲ ዜና ከኣትየ ናይ ሎሚ ኣቕረብትን ኣዳለውትን ፀሃይ ቀለታ ብቋንቋ ትግርኛ፣ ኣምጀድ ያሲን ካብ ቋንቋ ዓረብ ከነቕርበልኩም ኢና። ጽን ኢልኩም ክትሰምዑና ንምሕፀን። المستمعين الكرام، أسعد الله أوقاتكم بكم. ኣርእስተ ዜና ዕለት። ኣርእስተ ዜና ዕለት 21 ሓምለ 2018 ዓመተ ምህረት ፈረንጂ። ኣገዳሲ ብስራት። ስምምዕ ሓባራዊ ዕዮ ክልተ ሃገራውያን ውድባት ሰልፊ ዲሞክራሲ ህዝቢ ኤርትራን ሃገራዊ ድሕነት ኤርትራ ሕድርን ኣብ ስምምዕ ከቲመን። እንደገና ሰልፊ ዲሞክራሲ ህዝቢ ኤርትራ፣ ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ተጋዳላይ መንግስተኣብ ኣስመሮም ምስ ተጋዳላይ ተስፋይ ወልደሚካኤል ንጨንፈር ኣውስትራልያ ሰልፊ ዲሞክራሲ ህዝቢ ኤርትራ ኣኼባ ኣካይዶም። ብዛዕባ ኤርትራ ሃገርና ኣብ ዝተፈላለየ መራኸቢ ብዙሓን ብባዶ ሰለስተ ግዕዙይ ወፈራ ናይ ህግደፍ እሱራት ተፈቲሖም ዝብል ዕላዊ መግለጺ ዘይብሉ ሚኒስተር ዜና ከም ዝሓበረ፣ ከምኡ ኸዓ ሰራዊት ህዝባዊ ሰራዊት ማለት ኣብ ዶባትን ኣብ ኩሉ ተቢሎም ዘለዉ ኣብ ዓቢ ሻቕሎት ከም ዝርከቡ ኣብ ካልእ መደባት ናይ ታሽሙ ከም ዘብሉ ዝብል ክንሕብር ኢና። ኢትዮጵያ ዶባት ብዘይ ምቁራጽ ሕጂ እውን እንተኾነ ብዘይ ሕጋዊ መንገዲ ናብ ኢትዮጵያ ዝኸዱ ዘለዉ ብብዝሒ ኤርትራውያን ከም ዝቐነዩ ከም ዘይቀነሰ ኸማን ምንጭታት ሬድዮ ኤሬና ሓቢሮም። ሊብያ። እዚ ከምዚ ኢሉ እንከሎ ምዕራባዊ ግማግም ባሕሪ እትርከብ ከተማ ዝዋራ ዝተባህሉ ኣብ ኮንተይነር ተጸፍጺፎም ይሰጋገሩ ኣብ ዝነበሩ ልዕሊ 100 ዝኾኑ ስደተኛታት ብውሕዱ ሸሞንተ ከም ዝሞቱ ተፈሊጦም። እንደገና ኢትዮጵያ ኣቶ ሩድዋን ሑሰን ኣብ ኤርትራ ኣምባሳደር ናይ ኢትዮጵያ ኮይኑ ከም ተመዘዘ ተፈሊጡ። ናይ መወዳእታ ዜናና ኣመሓዳሪ ዞባ ከሰላ ኣደም ጃማ ኣደም መንግስቱ ኣብ ምብራቕ ሱዳን ህጹጽ ኣዋጅ ድንጋጌ ክናዋሕ ናብ ኣባላት ባይቶ ዘቕረቦ ጸውዒት ኣቕሪቡ። ዜና ብዝርዝር። ክቡራን ተኸታተልቲ መደብና እምበኣር ሎሚ ዕለት 21 ሓምለ 2018 መጨረሽታ ፈነዋ ሬድዮና ንዕረፍቲ ሓጋይ ብምዃኑ መጠን ገለ ኣገደስቲ እዋናውያን ዜናታት ከምኡ ናብ ሃገርና ዘጋጥም ዘሎ ተመርኮሰ ክኸውን ከም ምዃኑ ንሕብር። ብስራት። ስምምዕ ሓባራዊ ዕዮ ክልተ ሃገራዊ ውድባት ኤርትራ ኣብ ሰልፊ ዲሞክራሲ ህዝቢ ኤርትራ ሃገራዊ ድሕነት ሕድርን ስምዕን ከቲመን። ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ተጋዳላይ መንግስተኣብ ኣስመሮም ተጋዳላይ ተስፋይ ወልደሚካኤልን ጨንፈር ኣውስትራልያ ኣኼባ ኣካይዶም። ዶባት ምቑራጽ ጌና ስጋብ ሕጂ ከም ዘይኣቋረጸ ኣብ እንዳ ኣባጉና ዝርከብ ማእከል መጻረዪ ኤርትራውያን ስደተኛታት ዝርከቦ ሓበሬታ ብምጥቃስ ምንጭታት ሬድዮ ኤረና ሓቢሮም። ዜና ብዝርዝር። ኣንብብ ንስኻ። ስምምዕ ሓባራዊ ዕዮ ክልተ ሃገራውያን ውድባት ኤርትራ፣ ሰልፊ ዲሞክራሲ ህዝቢ ኤርትራን ሃገራዊ ድሕነት ኤርትራ ሕድርን። ሓድሽ ናይ ቃልሲ መደባት ሰሪዖም ክንቀሳቐሱ ወሲኖም። እዞም ክልተ ውድባት እዚኣቶም ልዕሊ ዝኾነ ይኹን ነገር ድሕነት ሃገርን ህዝብን ንምርግጋጽ እቲ ቀንድን ቀዳማይን ዕማም ምትእኽኻብ ናይ ኩሎም ጸረ ምልኪ ሓይልታት ክኸውን ከም ዘለዎ ንነዊሕ እዋን ክጽዕሩ ጸኒሖም እዮም። ሰልፊ ዲሞክራሲ ህዝቢ ኤርትራ ኣብ ወርሒ ሰነ 2017 ንሓባራዊ ዕዮ ተቃውሞ ውድባት ኤርትራ ዝኸውን እማመ ኣቕሪቡ፣ ናይ ሓባር ጽላል ነቑም ዝብል ጻውዒት ንኩሎም ተቃወምቲ ኣመሓላሊፉ ነይሩ እዩ። ግብራውነት ናይዚ እማመ እዚ ንምርኣይ ድማ ኣበርቲዑ ተንቀሳቒሱ ጥራሕ ዘይኮነስ፣ ብዙሓት ውድባት ነቲ ጉዳይ ብኣወንታ ከም ዝተቐበልዎን እቲ ዘተ ገና ይቕጽል ከም ዘሎን እውን ይፍለጥ። ሃገራዊ ድሕነት ኤርትራ ሕድሪ ብወገኑ ብሰንኪ ናይ ድልዱል ሓድነት ባህጎም ብዙሕ ፈተና ሰጊሮም ኣብ ናይ ሓባራዊ ቃልሲ መትከሎም ብዘጽንዑ ኣባላት ኣብ መወዳእታ ወርሒ ጥሪ 2018 ኣብ ዘካየድዎ ጉባኤ ብሓደ ውድብ ክመጽእ ዝኽእል ለውጢ የለን እሞ ኩላህና ጸረ ምልኪ ሓይልታት ንኩሉ ፍልልያትና ወንጺፍና ንሃገርና ካብ ብርሰት ንምድሓን ናብ ሓደ ጽላል ንምጥርናፍ ዝብል ጻውዒቱ ኣመሓላሊፉ እዩ። በዚ መሰረት ምስ ብዙሓት ኣሓትን ውድባት ዝጀመሮ ኣወንታዊ ውጽኢት ከምጽእ ተስፋ ዝተገብረሎም ኣብ ጉዕዞ ዝርከቡ ዘተ ኣሎ። ሰልፊ ዲሞክራሲ ህዝቢ ኤርትራን ሃገራዊ ድሕነት ኤርትራን ዝተራኸብሉ መስርሕ እውን ንሱ እዩ። ክልቲኦም ውድባት ንጉዳይ ሓባራዊ ቃልሲ ካብ ልቢ ስለ ዝደልይዎ ካብ ዕለት 2 ለካቲት 2018 ክሳብ ሓምለ 8፣ ወርሒ 8 2018 በብግዚኡ እናተቆጻጸረ ን11 ግዜ ብዘይ ገለ ብኩራት ተራኺቦም ብምዝታይ ምርድዳእ ፈጢሮም ንድሕሪት ዘይምለስ ምትእምማን ድማ ኣጥርዮም። ክልቲኦም ሸነኻት ልዕሊ ውድብን ውልቃዊ ድሌትን ንኤርትራ ህዝባን ቅድሚት ሰሪዖም ስለ ዝዘተዩ ኣብ ጉዕዞኦም ንድሕሪት ክጎቶም ዝኽእል ምጥርጣር ዝፍጠር ኩነት ኣይተራእየን። ክልቲኡ ውድባት ግና እዚ ሕጂ ዝረአ ዘሎ ኩነታት ከይመጸ እዩ ንሕሉፍ ተመክሮታት ገምጊሙ ንመጻኡን ኣማዕድዩ ጠሚቱ ነቲ መስርሕ ብዕቱብ ተተሓሒዝዎ ጸኒሑ። ምስዚ ሕጂ ኣብ ከባቢ ቀርኒ ኣፍሪቃ ዝረአ ዘሎ ፖለቲካዊ ማዕበል ተተሓሒዝዎ ንሃገርና ዘንጸላልዎ ዘሎ ኩነታት ብግቡእ ንዝመዝን ኣካል ምምስራት ሓባራዊ ጽላል ንደንበ ተቃውሞ ንጽባሕ ኣብ ዘይበሃለሉ መድረኽ ምብጽሑ ንምርዳእ ምርምር ዘድልዮ ኣይኮነን። ብመሰረቱ ዝምድናታት ኤርትራን ኢትዮጵያን ናብ ንቡር ምምላሱ ክድገፍ ዝግብኦ ምዃኑ ናይ ኩልና እምነት እዩ። ይኹን እምበር ምልካዊ ስርዓት ኤርትራ ክሳብ ዘሎ ህዝብና ራህዋን ቅሳነትን ስለ ዘይረክብ ኣብዚ ሕጂ ናበይ ትኸይድ ከም ዘላ ዘይትፈልጠሉ ተኣፋፊ መድረኽ እዚ ንኩነታት ብግቡእ ገምጊምካ ብሓባር ትተኣኻኸበሉ ጽላል ምፍጣር ኣዝዩ ህጹጽን ፍሉይ ኣቓልቦ ዝጠልብ እዩ። ስለዚ ክልቲአን ውድባት ነዚ ንክተግብራ ጀሚረንኦ ዘለና እማመ ሓባራዊ ቃልሲ እናሓለዮ ንምክያድ ኣረጋጊጽና። በዚ ኣጋጣሚ ንኹሎም ቀዳማይ ኣብ ምዕቋብ ልዕላዊ ግዝኣት ኤርትራ ዝኣምኑ፣ ካልኣይ ንዲክታተራዊ ስርዓት ህግደፍ ብምውዳቕ ንናይ ጭቆና መሓውራቱ ንምልጋስ ቁሩባት ዝኾኑ፣ ሳልሳይ ድሕሪ ውድቀት ስርዓት ህግደፍ ንምቋም ኣብዝሓ ሰልፍታት ዝተሰረቱ ህዝባዊ ዲሞክራሲያዊ ስርዓት ዝተቐበሉ፣ ራብዓይ ብግዝኣት ሕጊ ዝምራሕ ንዲሞክራሲያዊ መሰላት መላእ ህዝቢ ኤርትራ ዘኽብርን ስርዓት ንምምስራት ዝቖሙ ንዘተ ቁሩባት ዝኾኑ ተቃወምቲ ሓይልታት ኤርትራ ናብዚ ናይ ሓባር ዕዮ ንክጽበሩና ደጊምና ጻውዒትና ነቕርብ። ሰልፊ ዲሞክራሲ ህዝቢ ኤርትራ፣ ሃገራዊ ድሕነት ኤርትራ ሕድሪ። ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ሓው መንግስተኣብ ኣስመሮም ምስ ሓው ተጋዳላይ ተስፋይ ወልደሚካኤል ንጨንፈር ኣውስትራልያ ኣኼባ ኣካይዶም። ብዕለት 15 ሓምለ 2018 ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ኣቶ መንግስተኣብ ኣስመሮም፣ ሓላፊ ቤት ጽሕፈት ውደባ ኣቶ ተስፋይ ወልደሚካኤል ደጊጋም ዝመርሕዎ ኣኼባ ንኣባላት ሰልፊ ዲሞክራሲ ህዝቢ ኤርትራ ጨንፈር ኣውስትራልያ ውዕውዕ ኣኼባ ኣካይዶም። እዚ ብመስመር ኢንተርነት ዝተኻየደ ኣኼባ ኣብ ሓሙሽተ ከተማታት ኣውስትራልያ ዝርከቡ ኣባላት ዝተሳተፍዎ ኮይኑ፣ ኣብ ህሉው ኩነታት ፖለቲካውን ውድባውን ጉዳያት ዘተኮረ ነይሩ። መራሕቲ ኣኼባ ብዛዕባ ህሉው ፖለቲካዊ ውድባውን ኩነታት መግለጽን ሓበሬታን ድሕሪ ምቕራቡ ብኣባላት ዝቐረበ ሕቶታት መብርሂ ተዋሂቡ። ርእይቶን ለበዋን ኣባላት እውን ቀሪቡ። ጨንፈር ኣውስትራልያ ነቶም ንጉዕዞ ልኡኽ ሰልፊ ዲሞክራሲ ህዝቢ ኤርትራ ንእስራኤል መታን ክዕወት ገንዘብ ዘወፈዩ ኣመስጊኑ። ገንዘብ ዘዋጽኡ ኸኣ ንኣብነት እዞም ዝስዕቡ እዮም። መብራህቶም ፍትዊ 1,500 ዶላር፣ ደስታ ተኽለ 1,000 ዶላር፣ ሃይለ ገብሩ 500፣ ጸጋይ ተስፋይ 200፣ ብንያም ሃይለ 200፣ ካሕሳይ ኣስፋሃ 100 ኮይኑ፣ እቲ ወፈያ ጌና ቀጻሊ ናብ ኩለን ጨናፍር ከም ዝዝርጋሕ ኸኣ ተሓቢሩ። ስራሓት መሪሕነት ክዕውት ጨንፈር ኣውስትራልያ ኩሉ ዝከኣሎ ክገብር ከኣ ቃል ኣትዩ። ኣብ መወዳእታ ኣባላት ነቲ ብመሪሕነት ዝቐረበ ሓበሬታን መብርህን ድሕሪ ምምስጋን ንስራሕ ጨንፈር ናህሪ ዝውስኽ ተወሳኺ ጻዕርታት ክገብሩ ኸኣ ተመባጺዖም። ወኪል ቤት ጽሕፈት ዜና ሰልፊ ዲሞክራሲ ህዝቢ ኤርትራ ጨንፈር ኣውስትራልያ። ኣስመራ። ብዕለት 18 ሓምለ 2018 ክልተ ኣየር ናይ ሃገረ ኢትዮጵያ ንኣስመራ ከም ዝዓለባ፣ ምስአን ከኣ ቀዳማይ ሚኒስተር ነበር ናይ ኢትዮጵያ፣ ነጋዶ፣ ሃይማኖታውያን መራሕቲ፣ ሓያሎ ስድራ ቤቶም ኣብ ኣስመራ ክረኽቡ ዝደልዩን ከምኡ እውን ደረፍትን ተዋሳእትን ከም ዝርከብዎም ተፈሊጡ። እዚ ልክዕ ከምቲ ኩልኹም ኩልና ኣብ መስኮት ቴሌቪዥን ከኣ ይደጋገም ኣሎ። እቲ ልኡኽ ናይ ኢትዮጵያ ብናይ ወጻኢ ጉዳይ ሚኒስተር ህግደፍ ተቐባልነት ረኺቡ ምስ መላኽ ስርዓት ህግደፍ እውን ተራኺቡ። ቀጺሉ ንጽባሒቱ ንባጽዕን ገለ ቤት ዕዮታትን ክበጽሕ ከም ምዃኑ ከኣ ተሰሚዑ። እታ ሓንቲ ኣየር እውን ድሮ ንግዚኡ ናብ ኣዲስ ኣበባ ልዕሊ 90 ዝኾና ኣዴታት ስድራ ቤትን ደቀንን ኣዝማደን ተፈላልየን ዝነበራ ክራኸባ ከም ዝተኸዳ ብመስኮት ቴሌቪዝዮን ክንሪኦን ክቃላሕን ርኢና። ቀጺሉ እቲ ጉዳይ ኣቐዲሙ ዝተወደአን፣ ይቕሬታ፣ ኣቐዲሙ ዝተወደአን ተሰርሐን ከም ምዃኑ ዝሕብር ድሮ ንኣስመራ ክልተ ግዜ ክመላለስ፣ ከምኡ ንባጽዕ እውን ብዛዕባ ናይ ዓሰብን ብዙሕ ይበሃል ኣሎ። ከምቲ ዶክተር ኣብይ ዝሰማዕናዮ፣ ኤሱን ኣነን ኣብ ዓሰብ ተሰማሚዕና ዝብሎ ናይ ማሪን ሓላፊ ምስ ዋልታ ቴሌቪዝዮን ኣብ ዝሃቦ መግለጺ፣ ንዓሰብ ብኸመይ ኢኹም ክትጥቀሙላ ንዝብል ሕቶ ክምልሽ እንከሎ፣ ንዓሰብ ንምጥቃም ብኣገልግሎት ድዩስ ዋላ ብክፍሊት ዝብል ሕቶ መምርሒ ተዋሂቡና ኣሎ። ድሮ እቲ ሓበሬታ ኣብ ኢድና ኣሎ። ንመጻኢ ጥቕሚ ክልቲኤን ሃገራት ዝኸውን ከኣ ብመጽናዕቲ ብላዕለዎት ሰበ ስልጣን ናይቲ መንግስቲ ዝውሰን እዩ ክብል ዘይብሩህ መልሲ ከም ዝሃበ ተሰሚዑን ኣብ ዩቱብ እውን ይስማዕ ኣሎ። ሚኒስተር ዜና ስርዓት ህግደፍ የማነ ምስ ቢቢሲ ዝገበሮ ቃለ ሓተታ ብዛዕባ እሱራት ተሓቲቱ ክምልሽ እንከሎ፣ እዚ ኣነ ኣይፈለጥኩን ኢሉ። ስለዚ እቲ ብብዝሒ ኣብ መራኸቢ ብዙሓን ናይ ሓሶት ወረ መዋናደብን መጋገይን ዝወጽእ ዘሎ ሓቂ ከም ዘይምዃኑ፣ ናይ ዜና ሚኒስተር ዘይፈለጠ እሱራት ተፈቲሖም ዝብል ተጠቂዑ ዘሎ ወሬታት ኩሉ ብባዶ ሰለስተ ናይ ህግደፍ ዝዝርጋሕ ዘሎ መዳናገሪ ጉዳይ ስለ ዝኾነ ኩልና ክንጥንቀቐሉ ይግባእ። ከምኡ እውን ካብ እሙናት ምንጪ ከም ዝተሓበረ ረድኤና ከም ዘበለቶ፣ እዚ ናይ ሰላም ቲያትራዊ ዝኸይድ ዘሎ ዕማም ወመደረ ናይ መላኺ ስርዓት ህግደፍ፣ እቲ ምስ ዶክተር ኣብይ ዝብሎን ተማባጽዖን ዝብሎን ዘሎ ኸኣ ኣብ ውሽጢ እቲ ሰራዊት ምልክት ሕቶታት ከየልዕል፣ ሕጂ ምስቲ ኣብቲ ሃገር ዘሎ ለውጢ ንኽብል ኩሎም ክፍልታት ሰራዊት ኤርትራ ኣብ ከቢድ ማእቶታዊ መደብ ክጽመዳ ከም ምዃና ተነጊርወን፣ ገሊኦን ከኣ ኣብ ፍሉይ ታዕሊም ክኣትዋ መስርዕን ምንቅስቓስን ይኸይድ ከም ዘሎ ምንጭታት ሬድዮ ኤረና እቲ ምክልኻል ህዝቢ፣ ምክልኻል መሬት፣ ምክልኻል ዝብል ተሸይሙ ኣብ ፈቐዶ ሽንጭሮታት ዘሎ ኸኣ ኣብ ሻቕሎት ከም ዘሎ ብንጹር ይሕብሩ። ዶባት ብምቑራጽ ብዘይሕጋዊ መንገዲ ናብ ኢትዮጵያ ናብ ስደት ዘለዉ ብዝሒ ኤርትራውያን ካብቲ ዝነበሮ ከም ዝቀነሰ ኣብ እንዳ ኣባጉና ዝርከብ ማእከል መጻረዪ ስደተኛታት ኤርትራውያን ዝርከብ ሓበሬታ ብምጥቃስ ምንጭታት ሬድዮ ኤረና ኣረጋጊጾም። ብመሰረት ዝተላእከሎም ሓበሬታ ኣብዘን ዝሓለፋ ሰለስተ ቅነ ስድራ ቤታት ብዘይ ኣላይ ዝመጹ ኣባላት ሰራዊት ዝርከቦም ልዕሊ 100 ኤርትራውያን ዑቕባ ንምሕታት ናብ ኢትዮጵያ ከም ዝኣተዉ ሓቢሩ። ኣብ ኢትዮጵያ ልዕሊ 160,000 ኤርትራውያን ስደተኛታት በብእዋኑ ዑቕባ ንምሕታት ናብቲ ሃገር ከም ዝኣተዉ ጸብጻብ ላዕለዋይ ኮሚሽን ስደተኛ ሕቡራት ሃገራት የመልክት። ኣብዚ እዋን እዚ ኣብ መንጎ መንግስትታት ኤርትራን ኢትዮጵያን ተጀሚሩ ዘሎ ናይ ሰላም መስርሕ ንናይ ዕቑባ መሰላቶም ከይተዓናቐፍ ሓያሎ ኤርትራውያን ስደተኛ ሻቕሎቶም ክገልጹ እኳ እንተለዉ፣ መንግስቲ ኢትዮጵያ ግና ንኤርትራውያን ስደተኛታት ከም ቀደሙ ክቕበል ከም ምዃኑ ኸ ይረጋግጽ። ብጠለብ ናይቶም ኣብ ከተማ ኣዲስ ኣበባ ዝርከቡ ኤርትራውያን ስደተኛታት ኣብ ዝሓለፈ ሰሙን ኣብ ተኻየደ ኣኼባታት፣ ትካል ስደተኛታት ጌጋታቶም ክእርም፣ ብስም ስደተኛ ዝፍጸም ዘሎ ብልሽውና ክውገድ፣ ኣብ መንጎ ኤርትራን ኢትዮጵያን ናይ መስርሕ ሰላም ተጀሚሩ ዘሎ እኳ እንተ ብወገን ኤርትራ ግን ዝተመሓየሸ ፖለቲካዊ ሃዋህው ይኹን ናይ ምኽባር ሰብኣዊ መሰላት ስለ ዘየለ፣ ናይ ዕቑባ መሰሎም ሕሉው ክኸውን፣ ምኽንያቱ ኩሎም ኣብ መደበር ስደተኛታት ተመዝጊቦም ዘለዉ ኣብ ትሕቲ ቤት ጽሕፈት ምምሕዳር ሕቡራት መንግስታት ዓለም ስለ ዘለዉ፣ ብሕጊ ብዘይ ድልየቱ ተገዲዱ ዝምለስ ኤርትራዊ ስደተኛ ከም ዘየሎ ኸኣ እቲ ሕጊ የረጋግጽ የውሕስ። ብባዶ ሰለስተ ዝፍለጥ ግዝያዊ መራኸቢ ብዙሓን ፌስቡክን ትዊተርን መዋናበዲ፣ መደናገሪ፣ መታለሊ፣ ሓሶት ወረ ንህዝቢ መሀውተቲ ዘሎ ምጥንቃቕ ከም ዘድሊ ክንብል ከለና፣ ሎሚ ኣብ ኢትዮጵያ ሸውዓተ ዓበይቲ መዓስከራት ዝርከቡ ልዕሊ 300,000 ኤርትራውያን ኣሕዋትና ኣብ ስደት ከም ዘለዉ ኸኣ ይሕበር። ሊብያ። ኣብ ሊብያ ምዕራባዊ ገምገም ባሕሪ እትርከብ ከተማ ስዋራ ኣብ ኮንተይነር ተጸፍጺፎም ይሰጋገሩ ኣብ ዝነበሩ ልዕሊ 100 ስደተኛታት ብውሕዱ ሸሞንተ ተዓብዒቦም ከም ዝሞቱ ተገሊጹ። ናይታ ከተማ ሓለፍቲ ጸጥታ ከም ዝህብዎ ሓበሬታ፣ እቶም ካብቲ ብሰንኪ ሕጽረት ትንፋስ ኣብ ኮንተይነር ተዓጽዮም ዝሞቱ እቶም ሽዱሽተ ቆልዑት ክኾኑ እንከለዉ፣ እቶም ክልተ ኸኣ ሓንቲ ጓልን ሓደ ወድን ምዃኖም ኣረጋጊጹ። እቶም ብህይወት ዝደሓኑ ኣስታት 100 ሰባት ኣብ ሆስፒታል ናይታ ከተማ ቀዳማይ ረድኤት ሕክምና ከም ተገበረሎም ምንጭታት ጸጥታ ናይቲ ሃገር ሓቢሮም። ዜግነት ናይቶም ዝሞቱ ይኹን ህይወት ድሒኖም ዘለዉ ዝርዝር ኣይተገልጸን። እዞም ኣብ ከተማ ዝዋራ ጉዳያት ምዕብዓብ ኮይኖም ዘለዉ ስደተኛ ነዊሕ ሰዓታት ኣብ ኮንተይነር ተዓጽዮም ምዃኖም ከኣ ይሕበር። ኣብ ሊብያ ኣብ መዝራዕታት ተታሒዞም ኣብ ዘለዉ ኣሽሓት ኤርትራውያን ዝርከቦም ስደተኛታት ብጃልባ ምፍናዎም ኣሕምልትን መግብን ንምምላስ ተባሂሉ ዝተሰርሐ መዝሓሊ ዘሎ ኮንተይነር ተጸፍጺፎም ናብ ገምገም ባሕሪ ከም ዝሰጋገሩ ኸኣ ብተደጋጋሚ ይፍለጥ። ኢትዮጵያ። ኣቶ ሩርዋን ሑሰን ኣብ ኤርትራ ኣምባሳደር ናይ ኢትዮጵያ ከገልግል ከም ተሸመ ወኪል ሚኒስተር ወጻኢ ጉዳይ ናይ ኢትዮጵያ ኣፍሊጡ። ቅድም ኣቢሉ ኣብ ኣየርላንድ ኣምባሳደር ኢትዮጵያ ኮይኑ ከገልግል ጸንሐ ኣቶ ሩድዋን ሑሴን ድሕሪ 20 ዓመት እዩ ናብ ኤርትራ በዓል ሙሉእ ስልጣን ኣምባሳደር ኮይኑ ዝኸይድ ዘሎ። ኣብ 1971 ዓመተ ምህረት ኣብ ዞባ ስልጤ ዝተወልደ ኣቶ ሩድዋን ሑሴን ቅድም ክብል ሚኒስተር መናእሰይ ስፖርትን ከምኡ ድማ ብማዕርግ ሚኒስተር ሓላፊ ቤት ጽሕፈት ጉዳያት ኮሚኒኬሽን መንግስቲ ኮይኑ ሰሪሑ እዩ። ኣብ ኢትዮጵያ ዘለዉ ስደተኛ ሻቕል የብሎምን ክብል ከሎ፣ ኣብ ኣዲስ ኣበባ ናብ ኣስመራ ዝወስድ መንግስታ ኸኣ ከም ዘሎ ተፈሊጡ። ዝሓለፈ ሰኑይ ዕለት 9 ወርሒ 7 ድሕሪ 20 ዓመት ኣብ ኣዲስ ኣበባ ዝነበረ ኤምባሲ ናይ ኤርትራ ብመላኺ ስርዓት ህግደፍ ካብ ዝተረከበሉ እዋን መፍትሕ ተረኪቡ ከም ዝተኸፍተ ኸኣ ኣብቲ ኤምባሲ ተኸፊቱ ከም ዘሎ፣ ግን ክሳብ ሕጂ ብወግዒ መን እዩ ሓላፊ ናይቲ ኤምባሲ ኣይተሸመን። ቅድሚ ኲናት ኢትዮ ኤሪትሪያ ግን ንነዊሕ ዓመታት ኣምባሳደር ኢትዮጵያ ኣብ ኤርትራ ኮይኑ ዘገልገለ ኣቶ ኣውዓሎም ወልዱ ምንባሩ ኸኣ ሰነዳት ይሕብሩ። ናይ መወዳእታ ዜና። ኣመሓዳሪ ዞባ ከሰላ ኣደም ጃማ ኣደም መንግስቱ ኣብ ምብራቕ ሱዳን ዝኣወጆ ናይ ህጹጽ እዋን ድንጋጌ ክናዋሕ ናብ ኣባላት ባይቶ ኣብ ዘቕረቦ ጸውዒት ሓቲቱ። እሱ ነዚ ሕቶ እዚ ክቕርብ እንከሎ ኣብቲ ዞባ ኣሰጋገርቲ ዘቃወምቲ ተታሒዞም ዝጸንሑ 139 ሰባት ፖሊስ ነጻ ዘውጽአሉ ግዜ ብምዃን ሱዳን ትሪቢዩን ሓቢሩ። ኣብቲ ምስ ኤርትራ ዘዳውብ ከባቢታት ምብራቕ ሱዳን ኣብ መወዳእታ ወርሒ ታሕሳስ ኣትሒዙ ኣብ ግብሪ ዝጸንሐ ናይ ህጹጽ እዋን ኣዋጅ ክናዋሕ ፕሬዚደንት ዑመር ኣልሓሰን ኣቐዲሙ ናብ ኣባላት ባይቶ ኣመሓደርትን ጸውዒት ምቕራብ ከኣ ይዝከር። ይኹን እምበር ህዝቢ ምብራቕ ሱዳን እቲ ናይ ህጹጽ እዋን ኣዋጅ ኣብ መዓልታዊ መነባብርኡ ኣሉታዊ ጽልዋ ፈጢሩሉ ከም ዘሎ ብዝምልከት ክእለ እዩ ዝጠልብ ነይሩ። ኣባላት ባይቶ ሱዳን ብዛዕባ እዚ መንግስቲ ሱዳን ዝድገፍ ዘሎ ናይ ህዝቢ ብህዝቢ ግና ተቃውሞ ዘጋጥሞ ዘሎ ናይ ህጹጽ ኣዋጅ ብሰኑይ ዕለት 15 ሓምለ ብፍሉይ ኣኼባ ኣካይዱ። እንተኾነ ግን እቲ ዝበጽሖ ውሳኔ ኣይተፈልጠን ዘሎ። ክቡራን ተኸታተልቲ መደብና እምበኣረይ ናይ ሎሚ ዜናና ኣብዚ ዛዚምና። ካብ ዝቐጺልና እታ ኩሉ ግዜ ብቐዳማይ ዝበልናያ ሕጂ እውን እንተኾነ፣ ንኹሉ እንቋዕ ኣርከብኩሉ ትብል ዜማና ጌርና ኢና ሕጂ እውን ክንጅምሮ። ንኹሉ፣ ንኹሉ፣ ንኹሉ እንቋዕ ኣርከብኩሉ። ንኹሉ፣ ንኹሉ፣ ንኹሉ እንቋዕ ኣርከብኩሉ። ክገርመኩም ደይጠባየ ገይረ፣ ዓብየ መስለኒ ሸንጊለ፣ ወይ ጎሪሐ ኣለኹ ልቢ ገይረ፣ ፍሽኽ ክብል ዋላ ተበዲለ፣ ንኹሉ እንቋዕ ኣርከብኩሉ። ኣቦ ዜማ ጸሓፊ ደራሲ፣ ምስ ገባሮ ሓራሳይ ሓፋሲ፣ ምስ ሓርበኛ ጨማታይ ተኳሲ፣ ቀምጨጭ ይብል ኣይኮንኩን ኮላሲ፣ ንኹሉ እንቋዕ ኣርከብኩሉ። ንኹሉ፣ ንኹሉ፣ ንኹሉ እንቋዕ ኣርከብኩሉ። ክቡራን ተኸታተልቲ መደብና፣ እወ፣ ንኹሉ እንቋዕ ኣርከብናሉ። እዚ ወናም ገርንኬል ተኽሉ፣ ወዲ ገብሩ ብጣዕሚ ሓያል ዝኾነ ኣብ ሓንጎል ወዲ ሰብ፣ ኣብ ልቢ ወዲ ሰብ ዝትንክፍ ደርፍታት እዩ መብዛሕትኡ። ነቲ መድረኽ ከዓ ብልክዕ ገይሩ ንኹልኹም እንቋዕ ኣርከብካሉ። ህዝቢ ኤርትራ ከዓ ታሪኽካ ይምዝገብ ኣሎ። እቲ ታሪኽ ክምዝገብ ከሎ ግን ኣስደማሚ ዝኾነ ኣሉታውን ኣዎንታውን ዝሓቆፈ ምዃኑ ኣይትረበሽ። ታሪኽ ግን ኣይምሕርን እዩ። እዚ ዘለናዮ ምዕቡል ግዜ ከዓ ቴክኖሎጂ ስለ ዘሎ ትማሊ እንታይ ነይረ፣ ኣበይ ነይረ፣ ኣነ ከይፈለጥኩ ዝኾነ ይኹን ክኢላ ክብሎ ዝኽእል እዩ ማለት እዩ። ስለዚ ሕጂ ክቡራን ተኸታተልቲ መደብና፣ ኣብዚ ሕጂ ዝኸይድ ዘሎ ናይ ሰላም ኣብ መንጎ ኤርትራን ኢትዮጵያን ኣወንታዊ እዩ። ኣብ ኢትዮጵያ ናይ ብሓቂ ዘሐጉስ እሱራት ተፈቲሖም፣ ተቃወምቲ ብዓዶም ተመሊሶም፣ ኩሎም ንሞት ተፈርዱ ታሽሙ ኣቢሎም፣ ዝኾነ ይኹን ኣብ ውሽጢ ዓዲ ኣትዩ ስድራ ቤቱ ክተሓቋቆፍ ርኢናን ሰሚዕናን። ኣብ ዓድና ግን ጸልማት ኣላ ግና ስጋብ ሕጂ። እዚ ከዓ ብሰንኪ እቲ ኣብ ሃገርና ጨቂኑ ሒዝዎ ዘሎ ውልቃዊ መላኽ ስርዓት ኢሳያስን ብጾቱን እዩ። ህግደፍ ዝበሃል ከዓኒ ስጋብ ሕጂ ዋላ ሓንቲ ከምቲ ኣብ ዜና ዝበልና እሱራት ተፈቲሖም ዝብልና ንጴንጤ ይበሃል፣ ግን ኣይፈልጥን እየ ኢሉ እቲ ናይ ዜና ሚኒስተር። ስለዚ እቲ ኩሉ ዝወፅእ ወረን ገለመለን ብጣዕሚ ክንጥንቀቐሉ ዘለና እዩ። እዚ ግናይ ጨቋኒ ስርዓት መራሒ ህግደፍ ተጋላጣዊ ገጽ፣ ተጋላጣዊ ርኹስ ጠባይ ሰይጣን ነይሩ ኣብ መልኣኽ ንደቂቕ ዝቕየር፣ ካብ ጠቃር ጸላም ናብ ጻዕዳ ሃንደበት ዝቕየር፣ ከም ሰብ ፍጡር ዝሓስብ፣ ዝርኢ፣ ዝሰምዕ ናይ ፖለቲካ መራሒ እየ ዝብል፣ ምስ ዓለም ከዓ ይፈልጥ እየ በሃሊ፣ ከመይ ገይሩ እዩ ካብ ኣብ መንጎ ሓፂር ግዜስ ኣብ ከምዚ ዝኣመሰለ ኣብ ኢትዮጵያ ኸይዱ ለይትን መዓልትን ክገብሮ ዝቐነየ እንታይ ሽሙ እዚ፣ ክንሪኦ ቀኒና። ሕጂ ብዝበሎ ኢና ክንዛረብ፣ ኣይንውስኽ ኣይነጉድል። ሕጂ ቅድሚ እዚ ኩነታት እዚ፣ እዚ ግናይ ስርዓት መላኺ ስርዓት ህግደፍ እንታይ ኢሉ እስኪ ንስማዕ። ካብ ብቓንኡ ብታሽሙ። ክቡር ፕሬዚደንት፣ ናብ ፖለቲካውን ዲፕሎማስያውን ጉዳያት ክንሰግር፣ ንኤርትራን ኢትዮጵያን ንምቅርራብ ዝካየድ ናይ ዕርቂ ፈተነታት ከም ዘሎ ዝትንብሁ ናይ ሜድያ ሓበሬታታት ኣሎ። እዚ ሓቂ ድዩ ወይ ሓቅነት ኣለዎ? ከምኡ እውን ኣብ ጉዳይ ኤርትራን ኢትዮጵያን ዝመጽእ ሓድሽ ምዕባለታት ኣሎ ዶ? የለን፣ ኣብቲ ከምኡ ዝበሃል ነገር የለን። እዚ ፈተነታት ከምዚ ኣሎ፣ ከምዚ ተዘሪቡ ገለ መለ ዝብል ወያነ ሲ ክሳብ ትጠፍእ ሲ ከምኡ ኢላ ዳርጋ ክትሓስብ ክትብል እያ። ናይ PR፣ ናይ ዕላቓት ዓማ ወይ ድማ ህዝባዊ ርክባት ብልጫ ክርከብ ይከኣል እዩ ተተባሂሉ እዩ። ኣብ ዘዝኸድካ ትኸይድ፣ ንሓደ ዓዲ፣ ንሓደ መራሒ መጺኻ፣ ንሕና እኮ ተቐቢልና ኢና እቲ ውሳኔ ናይቲ ኮሚሽን፣ ጥራይ ዳያሎግ ኢና ንደሊ ዘለና፣ ንዑ፣ ሸምግሉና፣ ከም ገለ ጌርኩም ዕረቑና ሲ ዳርጋ ለይተኳሕኩሐ ማዕጾ የለን ኣብዚ ዓለም። እንታይ ዕላምኡ መወዳእታ እንድሕር ኢልካ ናይ PR ብልጫታት ክትረክብ ጥራይ ንኽእል። ኮለል ናይ ቆልዑ ናይ ህፃናት ፀወታ እዩ። ንሕና እንታይ ኢና ቀደም ረብሪብና በዚ ናስትሮ እዚ ኣእዛንና ጸሚሙ፣ እዚ ኩሉ እዚ ሽጣራ እዚ ቀደም ምናልባት ከተገርሁና ትሓስቡ ነርኩም ትኾኑ። ሕጂ ግን ዳርጋ ረብሪብናሉ ስለ ዝኾንና እዚ ክንጋገ ኣይንኽእል ኢና። እቲ ናትኩም ናይ PR ፀወታታት ደልይዎ ዘለኹም ትረኽብሉ ረብሓ ይብልኩምን ዋላ ኣብቲ በፅሖ እውን የብልኩምን ጥራይ ምባል። ፈተነ ኣሎ፣ ከምዚ ተገይሩ፣ እከለ ከምዚ ኢሉ፣ ሓደ ከምዚ ኢሉ፣ ሓደ ከምዚ ኢሉ። ሓደ ሓደ እዋን ኣነ የደንጉፅኒ እዮም። ስለምንታይ እዮም ግዜኦም ዘጥፍኡ ዘለዉ? ንመን ከጋግዩ፣ ንመን ክቕሽሹ እዮም? ኣበይ ዘሎ መኽሰብ ክርከብ እዩ? ብከምዚ ንከምዚ ዓይነት ፀወታ ኢልካ ናይ ግዜ መጥፍኢ እዩ። ኣነ ዝመሮ ግዜኹም ተዘይጥፋእኩም ይሕሸኩም። ነፊዕኹም፣ ነፊዕኹም ጨለጣት ኮንኩም፣ እዚ ከምዚ ሽጣራታት ናብዚ ከይድካ ንሓደ ሓንሳ ንብዓት ትነብዕ፣ ናይ ሓርገጽ ንብዓት፣ ሓንሳ ኸዓ ትማሻኸን ትቁዝም፣ ሓንሳ ኸዓ መልኣኽ የነለ መን ክንፍታተይ ረኣይዎ ክነፍር ደልየ ኣለኹ እሞ ጸውዑለይ ንዑ ከምዚ። ሕጂ ሸይጠና ንዓና እዚ ከምዚ ንምስይጣንና ንሳቶም መላእኽቲ ንምምሳል ዝገብርዎ ፈተነ። መን እሞ ዘይፈልጠካ ተጎልቢብካ እሞ እንታይ ክትገብር ኢኻ ጥራይ ትብሎ። ኣነ ብዙሕ ከምኡ ግዜና እንተዘየጥፋእና ወላ ይበሃል ኣሎ ተኢሎምና ከማን እዚ ዘረባታት እዚ ንዓታቶም ግዜኦም ዘኽስሮም ዘሎ እምበር ንዓና መገድና ዝኣልየና ወይ ዘጋግየና ኣሎ ክበሃል ኣይከኣልን። እዛ ኢትዮጵያ ከምዚ ኮይኑ ዝምድና ተማሒሹ ተዘይሓሰበሉ እቲ ሰብ ከማን ተዘይሰምዖ ከማን ኣብ ጋዜጣ ዝረብ ከኣል እዩ። ብዙሕ ግዜ መጽእ ኣሎ እንዲ በለ ወለ እከለን እከለ ሰላም ኢልዎም ተራኺቦም ኣብቲ መገዲ ገለ ተስፋ ኣለዋ እምበኣር ከምዚ ኮይኑ ኣብ ሃውተታ ኣብ ስፔኩሌሽን ኣብ እንታይ ክትብሎ ከምኡ ዝበሃል ነገር የለን። ኣብ ውሽጢ ዘሎ ኣብ ደገ ዘሎ ኤርትራዊ ከምዚታት ኣሎ ኢሉ ክሓስብ የብሉ። ግዜ መጥፍኢ ጥራይ። ኮሄን ከምዚ ኢሉ ተዛሪቡ፣ ኣቦይ እከለ ከምዚ ኢሉ ተዛሪቡ፣ ሓደ ፈላስፋ ከምዚ ኢሉ ተዛሪቡ፣ ከምዚ ኢሎም ሓሲቦም፣ እምበኣረይ ምቕያር ናይ ፖሊሲታት ኣሎ እዩ፣ ናይ ደገ ናይ ኣሜሪካ መስመር ይቕየር ኣሎ ማለት ድዩ፣ ከምዚ ፍሽኽ ይብሉ ኣለዉ፣ ወለመለ። ኣነ ግዜ ተዘይጠፍአ ዝሓሸ ትርጉሞም ዘለዎ ዘረባ የለን። ክቡራን ተኸታተልቲ መደብና፣ እዚ ሰሚዑ ማለት እዩ። እዚ ኣቐድሚዩ ቅድሚ እቲ ናይ ሰላም ምግባሩ ዝበሎ እዩ። ሕጂ ከመይ ገይሩ እዩ ክስከሞ እሱ እዚ? ክልተ መልሓስ፣ ክልተ ገጽ፣ ክልተ ሚዛን፣ ክልተ ፖለቲካዊ መርገጽ ከመይ እዩ ክኸይድ? ግን ኣጋጣሚ ሕጂ ኣብ ናይ ኤርትራ ዜና ኣብ ናይ BBC እንደገና ሕጂ ንየማነ ርእሶም ናይ ትምህርቲ ሚኒስተር ነበረ ኣምባሳደር ናይ ኢትዮጵያ ክኸውን ከም ዝመዘዞ እቲ ናይ ዜና ሚኒስተር የማነ ኣብ ንBBC ብዝሃቦ ሓበሬታ ተሰሚዑ ኣሎ። እሱ ጥራሕ ዘይኮነ ኣብቲ ናይ ሕቡራት መንግስታት ናይ ኣብቲ ናይ ሕቡራት መንግስታት ናይ ወኪል እውን እንተኾነ፣ ሚኒስተር ቅድሚ ሕጂ እውን ኣምባሳደር ኤርትራ ሕቡራት መንግስታት ኣሜሪካ ከምኡ እውን ኣብ ኣመሓዳሪ ዞባ ማእከል ኮይኑ ኣገልጊሉ ዝነበረ እዩ፣ ኣቶ የማነ ርእሶም። ኣብ ካርቱም ከኣ ኣብቲ ግናይ ግዜ ንኣባላት መሪሕነት ናይ ተጋድሎ ሓርነት ኤርትራ ኣብ ሱዳንን ኣብ ካርቱምን ዝቕንጽል ዝነበረ ቀንዲ መሳርሕን ሓባርን ከም ዝነበረ ከኣ ታሪኽ ምዝጉብ እዩ። ታሪኽ ኣይምሕርን እዩ። እቲ ዝገርም ኣብዚ ምስዚ ከምዚ ኢሉ ክኸይድ ከሎ ቅድሚ ፍቲ ሕጂ ኸ እንታይ ኢሉ እሰያስ ምእታውና ሓደ ናይ ምክልኻል ሚኒስተር ዝነበረ ሓደ ኣብ ጉጅለ 15 ኣለኹ ዝብል ምስ ደለይቲ ፍትሒ ኣብ ኤውሮጳ ኣብ ስደት ዝርከብ ኣብ ጀርመን ከማን ካብ ንግሆ እቲ ኣዋጻጽኡ ጥርጡር ዝኾነ ምክልኻል ሚኒስተር ህግደፍ ነበር ዕቋር ሓበሬታ ንውልቀ መላኺ ስርዓት ኢልዎ ዝብሎ ዘሎ ሕጂ ከውጽኦኸ እንታይ እዩ? እዞም ህግደፍ እቲ ተግባሮምን እቲ መጋራጨው ዝኾነ ታሽምኦምን እንታሽሙ እሰያስ ናይ ሓባር መሪሕነት ንሕና ንህይወደግን ከነቕውም ኢሉና ነይሩ፣ ኣነ ተቃዊመ ጠጠው ኣቢለ ምባሉ ናይ ብሓቂ ካልኣይ ገጽ ነውራም ናይ ኢሳያስ ግልብጥብጥ ብምዃኑ ሓሊፉ ንዓና ንደለይቲ ፍትሒ ወይ ንህሉው ደንበ ተቃውሞ ከኣ ዘምጽእ ለውጢ ከም ዘሎ ኣይንዓሹ ንብል። ካብዚ ምቕጻል እምበኣር ክቡራን ተኸታተልቲ መደብና፣ ሕራይ እዚ ኢሉ ኢሳያስ ሕጂ ኸ ምስ ኣብይ ምስ ተራኸበ ኣብ ኢትዮጵያ ማለት ኣብ ኣዋሳ ኸ እንታይ ኢሉ እስኪ ሓጺር ከኣ ክንሰምዕ። ናይ ቀልዓለም ዘረባ ኮንኩን ዝብል እዚ ናይ ኤርትራን ናይ ህዝቢ ኢትዮጵያን ፍቕሪ ሰላም ዝበሃል ዘሎ ትግርኛ ታውቃለህ? አታውቅም? ዕጅብ ዝኾነ ድሕሪ ለባም ኣይዝረብን። ናይ ቀልዓለም ዘረባ ኮንኩን ዝብል እዚ ናይ ኤርትራን ናይ ህዝቢ ኢትዮጵያን ፍቕሪ ሰላም ዝበሃል ዘሎ ሓድሽ ሕጂ ዝመጽእ ዘሎ ዘይኮነ፣ ሕጂ ዳግም ህይወት ረኺቡ ዝህነጽ ዘሎ፣ ንቡር ናይ ክልቲኡ ህዝብታት ታሪኻዊ፣ ባህላዊ፣ ኣብ ክብርታት ዝተመርኮሰ ዝምድና እዩ። ንምንታይ ትርጉም ረኺቡ? ንዓይ ከም ፕረዚደንት ዘይኮነ ከም ሰብ፣ ከም ዶክተር ኣብይ ዝረኸበ ህዝቢ፣ ህዝቢ ኢትዮጵያ ጥራይ ዘይኮነ፣ ህዝቢ ኤርትራን ህዝቢ ኢትዮጵያን ረኺብዎ ዘሎ ዕድል ቀሊል ነገር ኣይኮነን። ኣነ ተደጋጋሚ ተደጋጋሚ ኢለዮ ኣለኹ። ዝኾነ ዝግበር ነገር እንድሕር ኣሎ፣ ወኪል ንስኻ ኢኻ፣ ንስኻ ኢኻ ትመርሓና። ንቐልዓለም ንኡ ከሐጉሰ ኢለ ወይ ንዘረባ ክጥዕመኒ ምእንቲ ኢለ ዝብሎ ዘይኮነ፣ ናይ ብሓቂ እዚ ሕጂ ህይወት ኣልቢስና ንደፍኦ ዘለና ሰላም፣ ፍቕሪ ናይ ክልቲኣቶም ህዝብታት ጥራይ ዘይኮነ፣ ናይ ልምዓት፣ ናይ ገስጋስ፣ ናይ ዕብየት መደባትና ሓደ ካብቲ ካልእ ዝፍለ ኣይኮነን። ነዚ ኸኣ ዶክተር ኣብይ እዚ ኣሎ ክመርሓልና እዩ። ኣነ ኸኣ ኣስመራ መጺኡ፣ ኣዲስ ኣበባ መጺና፣ ሃዋሳ መጺና፣ ኣብዚ እዚ መጀመሪ ጥራይ እዩ። ከምቲ ኣቐዲሙ ዝጠቐሶ፣ ኣነ ናቱ ፍቓድ ዘይብለይ ኣብ ኩሉ ኢትዮጵያ ሓደ ብሓደ ኩለን ክዝወራ ዝግበአን ቦታታት ክበጽሕ እዩ። እዚ ናይ ሎሚ ተኸሲቱ ዘሎ ዕድል ዓብዪ ባብ ተራሕዩ ስለ ዘሎ፣ እዚ ተዓጽዩ ዝጸንሐ፣ ተዓጽዩ ዝጸንሐ ሕጂ ባዕልና ዝኸፈትናዮ፣ ኣብ ደድላይና ሰዓት ኣብ ዝኾነ ቦታ ክንከደሉ ስለ ዝኾንና፣ ፍቓድ ኣይሓትትን እየ ካብ ዶክተር ኣብይ፣ ባዕለይ ኣለኹ ክኸይድ እየ። ንሱ እውን ባጽዕ ተደለየ፣ ዓሰብ ተደለየ፣ ማሕየር ተደለየ፣ ተሰነይ ተደለየ ብዘይ ፍቓድ ክኸይድ ይኽእል እዩ እሞ፣ ናይ ብሓቂ እዚ ፍቕሪ፣ ስኒት፣ ሓድነት ንብሎ ዘለና ቀሊል ነገር ኣይኮነን። ኣብ ታሪኽ ናይ ክልቲኣቶም ህዝብታት ቅድሚ ሕጂ ነይሩ ኢልና ክንዛረብ ንኽእል ብዙሕ ነገር ርኢና ኣለና። ጠፊኡና ነይሩ፣ ሕጂ ኣምሊስናዮ ንቕድሚት ንኸይድ ኣለና። ብውሕስነት፣ ብውሕስነት ናይ መሪሕነት፣ መሪሕነት ኣድላዪ ኩሉ ግዜ። ህዝቢ ልዕሊ ኩሉ እዩ። ልዕሊ ህዝቢ ዝመጽእ የለን፣ ግን ኣብ ህዝቢ ከዓ መሪሕነት ስለ ዘድሊ፣ ሎሚ በዚ ኣጋጣሚ እዚ ናይ ሃዋሳ ክብሎ ዝደሊ ኖለ፣ ኣነ ኩሉ ስልጣን ሂበ ንዕኡ፣ ኩሉ ናይ መሪሕነት ሓላፍነት ኣሰኪመ እየ። ከም ዝዕወት ከዓ ርግጸኛ እየ። እንቋዕ ሓጎሰና፣ እንቋዕ ሓጎሰና። ክቡር ህዝቢ ኤርትራ፣ እዚ ኣበሃህላ እዚ፣ እዚ ኣዘራርባ እዚ ኣፍ ልቡ እንዳሃረመ ክበኪ እንዳደለ እዩ። ናይ ልቡ ጥዕንኡ ከም ዘይኮነ እኳ ገለገለ ዲፕሎማሲያውናታት ናይ ኢትዮጵያ ብጥዑይ ሓንጎል ከም ዘየሎ ወይ ጥዑይ ጥዕና ከም ዘየሎ ሓቢሮም ኣለዉ። ግን ብከምዚ ኣገባብ ዝመጽእ፣ እቲ ስም ሓድነት ዋላ ግቡእ ጥዑይ ይኹን፣ ዋላ እቲ ኣገዳስነቱ ከማን ዕዙዝ ይኹን፣ ንሕና ኸኣ ንዕኡ ከም ንቃለስ ይፈለጥ እምበር፣ ብሓቂ ዘገርም እዩ እቲ ኣባህላን እቲ ኣዘራርባን። ንገዛእ ርእሱ እቲ ኣነ እናበለ ምሃቡ ንዕቐት ህዝቢ ኤርትራን እቲ ሃገር ኣብ ኢዱ ጨቢጥዋ ከም ዘሎ ሰነዳዊ መረጋገጺ ኮይኑ ኣሎ ንብሎ ነርና። ከም ተጋድሎ ሓርነት ኤርትራ ውልቀ መላኺ ክንብል ከለና እኳ ልዕል ኣቢልና ኣይኮናን። ውልቀ መላኺ እሱ ኩሉ ይውስን፣ ኩሉ ኸኣ ይገብር ኣሎ ማለት እዩ። ስለዚ ሕጂ እንታይ እቲ ንዓና ብጽሞና ክንሪኦ ዘለና፣ እቲ ጉዳይ ወሲኖሞ ኣለዉ፣ ወዲኦሞ ኣለዉ። ወዲኦሞ ስለ ዘለዉ እንታይ እቲ ትሕዝቶ ናይ ብዛዕባ ናይ ተቃወምቲ፣ ናይ እሱራት፣ ናይ ስደተኛ ዓዲ ምምላስ ተሰማሚዖም ከለዉ እንታይ ክኾኑ? ሓንሳብ ከይተሃወኽና ታሪኽ ባዕሉ ክሕብረና ስለ ዝኾነ ኣይንተሃወኽ እሞ፣ እዚ እዩ እቲ ውጽኢት ቲያትር ናይ ሰላም ኢሰያስን ኣቢን ዝገበርዎ። ኣቢ ለባም ሰብ መስል ይበሃል ኣሎ። እወ፣ ለባም ተኾይኑ ሽግር ህዝቢ ኤርትራ፣ ሓንቲ ጸገም ህዝቢ ኤርትራ ጸገም ኢትዮጵያውያን ከም ምዃኑ፣ ናይ እሱራት ምፍታሕ ድዩ፣ ናይ ተቃወምቲ ውድባት ድዩ፣ ናይ እሱራት ኣብ ጳጳስ ዘለዉ ድዩ፣ ወዘተ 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 ወዘተ፣ እዚ እንተ ደኣ ኣረጋጊጹ፣ እዚ ሓቂ ከምቲ ዝበሎ ንሱ ለባም መራሒ ከም ምዃኑ ክንምስክር ኢና ማለት እዩ። ታሪኽ ግን ይእከብ ኣሎ ምባል። ስለዚ ሓጻር ቅድሚ ታሽሙ እዚኣ ገይረ ድሕሪ ቁሩብ ደቓይቕ ናብ ናይ ዓረብ መደብ ከእትወኩም እየ። የዕሩኽ። ኣዕሩኽተይ ተዘሚትና፣ ተዘሚትና፣ ኣሕዋተይ ተዘሚትና። ተዘሚትና፣ ኣንታ ተዘሚትና፣ ተዘሚትና፣ ኣንታ ሕማቕ ዘምታ። እኽሊ ደቂቕ ናንቻ እኽሊ ደቂቕ ብዘይ ምሳር ጸሪብካ ተሕቅቕ ብዘይ ባላ ነውኒውካ ተውድቕ ብዘይ ንጉስ ዓድኻ ዘልቅቕ ተባኺሉካ ኣብቲ ሕማቕ ዘበን ጥሜት 77 የጋር ወለድና ተበታቲነን ናይ ሎሚ እንደሞ ገዲዱ ናብዚ ምዕቡል ዘበን ናብራና ምስ ኮነ ምስ ዕንቀረ ቤት ተመን ዛንታና ምስ ኮነ ዛንታ ቃኤል ኣቤል ገዲፈካ ዓደይ ዓደይ ብርብረይ ምስ ገበታ ፍቕሪ ገዲፍናካ ዓድና ዓድና ብርብረይ ምስ ገበታ ፍቕሪ። ሸውዓተ ወሊዳ ሸውዓተ ምስ ሰኣነት ፈርያ ክነሳ ወላድ መኻን ምስ ኮነት ኣደ ሓደ ዓይና ምስ ነቆረት ኣደ ብዙሓት ምስ በዝሓ ኸርተት ካብ ቤት ትምህርቲ ምስ በዝሐ ቤት ማእሰርቲ ምሉቕ ምሉቕ ኢልና ጠፊእና ደቂ ክበባ ሓንቲ ምሉቕ ምሉቕ ኢልና ጠፊእና ደቂ ክበባ ሓንቲ። ቀታሊኻ ማህፀን ኣዴኻ ትወልደልካ ኮይኑ ነገራቱ ሰብ ተወሊድና በላዐ ይሕዋቱ ታይሞ ባኻል ታይሞ ገበር ዕንቅርቢት ኮይና ዝዓደይ ጻዕዳ በላዕቲ ዲኦም ወሊዳ ሃገር ታይሞ ባኻል ታይሞ ገበር ዕንቅርቢት ኮይና ዝዓደይ ጻዕዳ በላዕቲ ዲኦም ወሊዳ ሃገር። ክቡራን ተኸታተልቲ መደብና፣ እምበኣራይ እዛ ዜማ ትምህርቲ እያ ንገዛእ ርእሳ። ኣጆኻ ህዝቢ ኤርትራ፣ ኩሉ ክሓልፍ እዩ፣ ኩሉ ኸኣ ኣብ መዓልቱ ክመጽእ እዩ፣ ታሪኽ ከኣ ኣይምሕርን እዩ፣ ኣይክንዝመትን ከኣ ኢና፣ ከነምጽኦ ኢና ዝኾነ ኮይኑ። ስለዚ ሕጂ ክቡራን ተኸታተልቲ መደብና፣ ናይ ትግርኛ መደብና ኣብዚ ዛዚምና ኣለና። ጽቡቕ ዕረፍቲ ናይ ሓጋይ ክኾነልና፣ ድሕሪ ክልተ ሰሙን ክንራኸብ ኢና። ሕጂ ኣብ ናይ ዓረብ መደብና ከእትወኩም እየ። ሰብ ዶ ተሳኢኑ ኣታ ነዚ ዘዐሪ ግብርና ዲኸፊኡ ስቕ ኢሉና እቲ ፈጣሪ መርሃዊ ወዲ ሕር المستمعين الكرام، أسعد الله أوقاتكم بكل خير. أنتم مع إذاعة صوت الحرية. إذاعة صوت الحرية التي تبث برامجها من مدينة بارتيل مباشرة كل سبت من الساعة 1 حتى الساعة 2:15 ظهرا بتوقيت السويد، الساعة 12 بتوقيت غرينتش. يمكنكم الاستماع لبثنا المباشر من جميع أنحاء العالم مستمعينا الكرام عبر أب الإذاعة راديو 88.se. كما يمكنكم أيضا الاستماع إلى حلقاتنا الماضية عبر قناة الإذاعة في اليوتيوب ድምፂ ሓርነት። نحن نقدم لكم آخر الأخبار في إريتريا وكل ما يخص الإريتري في العالم وخاصة في السويد. تابعنا عزيزي المستمع. إذاعة صوت الحرية معك في رحلة الترسيخ. إذاعة صوت الحرية من أجل توعية شعبنا والحفاظ على القيم الإريترية وزرع البسمة والحلول الاجتماعية والتحديات الثقافية التي يمر بها شعبنا في السويد والمهجر عامة. المستمعين الكرام، أول البرامج المعد لهذا اليوم هو كالآتي: الأخبار الأسبوعي، وبعده أحدث الأغاني الإريترية، يتلوه مقال لهذا الأسبوع. مهم جدا أن تشاركنا عبر الاتصال أثناء البث المباشر عبر 031 26 10 90. أما من خارج السويد فمفتاح السويد هو 046. متابعة طيبة أتمناها لكم. الآن إلى استوديو الأخبار. الطائفة المسيحية. أكدت مصادر موقع أسمرينو المعارضة أن السلطات الأمنية أطلقت يوم أمس سراح عدد محدود من طائفة مسيحية من معتقل ماي سروا، كما تم إطلاق خمسة أشخاص لم تحدد هويتهم، والمفرج عنهم كما أكد الموقع نحو 30 معتقل بينهم 11 امرأة، ولم يشمل الإفراج القيادات الطائفة وكذا الذين احتجزوا لأسباب سياسية. وتتكتم أسمرة على مصير الآلاف من الإريتريين من النساء والرجال والأطفال، كما لا تعرف أماكن احتجازهم، علما بأن الاعتقالات تجري خارج الأجهزة العدلية والشرطية، كما تحتفظ كل منطقة عسكرية بمعتقل لا يخضع لأي مراقبة عدلية. تسمية رضوان سفيرا لدى أسمرة وعناق حار ودموع في مطار أسمرة. السؤال الذي لم تتم الإجابة عليه هو: هل أسمرة ألقت قرار حرية الحركة لمواطنيها لكي يستغلوا الخطوط الجوية الإثيوبية إلى أديس أبابا وباقي دول العالم؟ هذا السؤال سيطرح على جموع الإريتريين في كل مكان وهم يشاهدون الإثيوبيون في أرض مطار أسمرة والعناق الحار مع أهلهم الذين تم فصلهم في سنوات الحرب. فقد هبطت يوم الأربعاء الماضي الطائرة الخطوط الجوية الإثيوبية وعلى متنها ما يقارب 400 مواطن إثيوبي يتقدمهم رئيس الوزراء السابق هيلا ماريام دسالኝ. من جهة أخرى، تم تسمية السفير رضوان حسين سفيرا لدى أسمرة حسب موقع وزارة الخارجية الإثيوبية. والسفير حسين من مواليد 1971، عمل وزير الاتصالات والشباب وسفيرا لإثيوبيا لدى إيرلندا، وهو عضوا في اللجنة التنفيذية للحزب الحاكم. وذكر نشطاء في مواقع التواصل الاجتماعي أن حسين خاطب الجلسة الافتتاحية لمؤتمر المعارضة الإريترية في أواسا عام 2011. وصول المئات من مواطنين إثيوبيون إلى مدينة قلوجة الإريترية. أخبار غير رسمية تفيد ببدء عملية انسحاب قوات البلدين من الحدود محل النزاع. وصل إلى مدينة قلوج بإقليم القاش بركة الإريترية ما يقدر بمئات الأشخاص من المواطنين الإثيوبيون قادمين من إقليم تجراي الإثيوبي بحثا عن العمل في المشاريع الزراعية وغيرها، حسب تصريح المصدر الذي أكد أن السلطات المحلية في قلوج استقبلت القادمين بترحاب دون مطالبتهم بإجراءات دخول رسمية. ويضيف المصدر لزينا أن هؤلاء القادمين يبدو أنهم يبحثون عن العمل في المشروعات الزراعية، مستفيدين من الانفتاح السياسي الذي تشهده العلاقة بين نظام البلدين إريتريا وإثيوبيا، موضحا أن وصول هذا العدد تم بشكل فردي أو مجموعات صغيرة، ثم تكدست في المدينة حتى شكلت ظاهرة ملفتة للنظر. وعلى صعيد متصل، تحدث شهود عيان لزينة أن ميناء مصوع يشهد إقبالا كثيفا لأناس قربى يعتقد أنهم إثيوبيون أو رجال أعمال من الأقاليم الإريترية الجنوبية أو العاصمة أسمرة، يرغبون في تأسيس مناشط استثمارية في الميناء وأنشطة تجارية مستفيدين من الأجواء المصالحة بين نظام البلدين. من جهة أخرى، تحصلت زينة على أخبار غير رسمية تؤكد انسحاب وحدات عسكرية للقوات المسلحة لكلا البلدين كانت مرابطة في الحدود. فقد ذكر مصدر عليم أن المواطنون شاهدوا قوات إريترية أخلت بعض مواقعها في جبهة القتال على الحدود مع إثيوبيا وارتحلت إلى العمق الإريتري، وكذلك فعلت القوات الإثيوبية حيث انسحبت من بعض المواقع واتخذت مواقع جديدة في العمق الإثيوبي. وقال المصدر نقلا عن ضابط إثيوبي إن الانسحاب تم بقرار سياسي دعما لأجواء المصالحة الجارية بين البلدين، مضيفا أن القوات الإثيوبية المنسحبة من محيط بادمة سلمت القوات الإريترية خرائط الألغام بهدف استخراجها بجهد مشترك بين الطرفين. شروعا في تنفيذ اتفاقية السلام بين الدولتين، الإثيوبية تفتتح رحلاتها إلى إريتريا وفتحي عثمان يتوقع خسارتها. الأستاذ فتحي عثمان من باريس يتوقع خسارة الإثيوبية من خطها إلى إريتريا قبل حدوث انفراج سياسي. وصل إلى إريتريا يوم الأربعاء 18 من يوليو الجاري 467 راكبا على متن طائرة بوينغ 787 و 737 من شركة الخطوط الإثيوبية. ضمت الرحلة المواطنين إلى جانب عدد من المسؤولين الإثيوبيين، بينهم رئيس الوزراء السابق هايلة ماريام دسالين والبروفيسور أفوركي كاسو ووزير الدولة بوزارة الخارجية، والسيد تولد جبر ماريام المدير التنفيذي لشركة الخطوط الجوية الإثيوبية، ورجال أعمال مستثمرين وفنانين وصحفيين. استقبل الطائرة الإثيوبية في مطار أسمرة مسؤولون إريتريون، بينهم وزير الخارجية عثمان صالح. يأتي الاستئناف الرحلات الجوية بين البلدين تنفيذا للإعلان المشترك الذي وقعه إسياس أفورقي وأبي أحمد في محادثات الطرفين في أسمرة بتاريخ 9 من يوليو الجاري، وقضاء بطء ملف ال20 عاما من القطيعة بينهما. استئناف الرحلات الجوية عملية سبقتها عملية فتح خطوط الاتصالات الهاتفية الذي تم تنفيذه بالتاريخ 10 من يوليو الجاري. وحسب خطط الشركة سوف تفتتح قريبا وتسير الرحلات إلى ميناء عصب ومصوع. صرح بذلك مدير شركة الخطوط الجوية الإثيوبية للإعلام الإريتري، وأكد تولده أن ذلك خاضع لقياس نجاح القطاعات السياحية والاستثمار بين البلدين. يأتي هذا التطور المتلاحق في ظل غياب الناقل الوطني الإريتري وفي ظل احتكار القرار من الحكومة الإريترية وتغييب الشعب عن هذه الاتفاقية المثيرة. وتوجد تقارير إعلامية تتحدث عن أن إثيوبيا قامت بتجهيز الخط الذي يربط ميناء عصب بإثيوبيا برا، الأمر الذي يجعل إريتريا مهيئة لتحقيق مقاصد اقتصادية إثيوبية جوا وبرا إلى جانب البحر، دون أن يرى الشعب الإريتري عوائد هذا الاتفاق المشترك. الأستاذ فتحي، دبلوماسي إريتري سابق وناشط سياسي معارض في باريس، صرح في مقابلة مع الفضائية الفرنسية 24 أنه يتوقع أن تتكبد الخطوط الجوية الإثيوبية خسائر مادية كبيرة، لأن استئنافها ليس مبنيا على جدوى اقتصادية، وإنما أتى استجابة الملف السياسي وتطبيع بين النظامين. وتحدث فتحي عن تجربة مصر للطيران، فإنها كانت تجربة سياسية لا جدوى اقتصادية، فتعرضت لانتقادات، ويعود توقع الخسائر حسب رأي فتحي أن النظام الإريتري يمنع حركة المواطنين خارج الوطن ضمن القيود الذي يفرضها على الشعب الإريتري خوفا من متاعب تهدد سيطرته على الشعب. وأكد فتحي أن النظام الإريتري يمنع المواطنين من مغادرة البلاد من أعمار 10 إلى فوق ال50، وهذا من شأنه قلة المسافرين جوا بين إثيوبيا وإريتريا، موضحا أن الاستثمار الواعد لا يتحقق إلا في ظل انفراج سياسي في إريتريا يرفع القيود المكبلة للاقتصاد الإريتري، وإن احتكار الحكومة الإريترية للموارد السلطة والاقتصاد والتضييق على الاستثمار الخاص بالمواطنين أفرادا وشركات من شأنه استمرار الأزمة الطاحنة، كما من شأنه أن يجعل الحكومة الإريترية وشركاتها طرفا مع الشريك الإثيوبي في تخييب معتمد متعمد للشعب الإريتري ورجال أعماله والشركات الخاصة. مستمعينا الكرام، هذا ما كان لدينا من أخبار، فابقوا معنا لما تبقى من برامجنا لهذا اليوم، فابقوا معنا. ቅንጣብ መሬት ይኹን ማኾ ሓመድና፣ ኣሕሊፍና ኣይንህብን ንጣብ ማይ ባሕርና። ስለዚ ድማ እዩ ተሰኪምናዮ ብረት፣ መስዋእቲ ከፊልና ዕርቡን ናይ ሓርነት። ሓማሴን ሰራየ ኮለጉዛይ ደንከል፣ ሓማሴን ሰራየ ኮለጉዛይ ደንከል፣ ሰምሃር ሰንሒት ባርካ ጋሽ ኩሉ ምሳሕል፣ ንዑ ንተኣከብ ጉዳይና ነዕልል። ድምፅኻ እዩ ህዝቢ ዘይዕገት ማዕበል፣ እምብለይ እምብለይ ኣይግዛእን የበል። ድምፅኻ እዩ ህዝቢ ዘይዕገት ማዕበል፣ እምብለይ እምብለይ ኣይግዛእን የበል። ትንሳኤኻ እዩ ናይ ሓርነትካ ደወል። ሓድነትካ እዩ ዘይድፈር ዕርዲ፣ ዝሰመረ ቅልጽም ዝተረረ ዓንዲ። ሓድነትካ እዩ ዘይድፈር ዕርዲ፣ ዝሰመረ ቅልጽም ዝተረረ ዓንዲ። ናይ ሓባር ጉዕዞ እዩ ዝሓጸረ መንገዲ። ሎሚ ይኹን ጽባሕ ከምቲ ዝሓለፈ ኣይርከብን ሰላም መግዛእቲ ከይተረፈ። ጸላኢ ንጥቕሙ መሬት ከመቓቕሎ ኣይትተዓመተሉ ሻምላኻ ናልዕሎ። ሓማሴን ሰራየ ኮለጉዛይ ደንከል፣ ሓማሴን ሰራየ ኮለጉዛይ ደንከል፣ ሰምሃር ሰንሒት ባርካ ጋሽ ኩሉ ንሳሕል፣ ንዑ ንተኣከብ ጉዳይና ነዕልል። ወገነይ ወገንካ ብሃይማኖት ቀቢላ፣ ወጊድ ምፍንጫል ናይ ጥፍኣት ታኼላ። ወገነይ ወገንካ ብሃይማኖት ቀቢላ፣ ወጊድ ምፍንጫል ናይ ጥፍኣት ታኼላ። ሓንቲ ሓሳብ ትኹን ሃገርና ብኹላ። ሃገረይ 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 ኤሪትራ፣ ዓዲ ስገም ስርናይ ጣፍ ዕፉን መሸላ። ሃገረይ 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 ኤሪትራ፣ ዓዲ ስገም ስርናይ ጣፍ ዕፉን መሸላ፣ መደበር ባቡራት ማያት ቀይሕ ባሕራ። ኣብ ርእሰ ውሳኔ ናይ ህዝቢ ዘይኣምን፣ እንታይ ኣፍሊጥዎ ንሰላም። ዝኸፍል መስዋእትነት። ኣብ ርእሰ ውሳኔ ናይ ህዝብታት ዘይኣምን፣ እንታይ ኣፍሊጥዎ ንሰላም ዝልምን? ኣብ ርእሰ ውሳኔ ናይ ኤሪትራ ዘይኣምን። أيوة، السادة مستمعينا الكرام، الفنان الشهيد مناضل يمانة جبر ميكائيل وكل الصوت بتاعته. حتى في المقال اليوم. مستمعينا الكرام، أنتقل بحضراتكم إلى مقالنا المعد لهذا اليوم، وهو بعنوان إريتريا من الاستعمار إلى الاستبداد، هل من ولادة ثانية؟ بقلم الأستاذ عبد القادر محمد علي. يمكننا القول أن الدمج في مرحلته هذه كان في الآن نفسه هدفا إثيوبيا وخطوة مرفوضة من قطاع عريض من الإريتريين، لأنه يتضمن الانضواء تحت نظام الحكم الإمبراطوري الأوتقراطي الإقطاعي في إثيوبيا، والذي كان من المحال أن يقبل بوجود نظام ديمقراطي برلماني دستوري داخل إريتريا، لما سيشكله من نموذج ملهم لبقية القوميات الإثيوبية التي كانت تحكم بالحديد والنار، في دولة كان يعتبر الدستور فيها هبة من الإمبراطور لشعبه. وهكذا كان فرار الإريتريين من الاستبداد وراء الحركة الاستقلالية قبل القرار الفيدرالي، ووراء ظهورها من جديد مع تنصل النظام الإثيوبي منه حرب التحرير الفرصة الأولى. في سياق عالمي كان يضج بحركات التحرر من دول الاستعمار القديم، متأثرة بالفكر الاشتراكي عموما، ومستفيدة من ظروف الحرب الباردة بين المعسكرين الغربي والشرقي، ولدت حركة التحرر الإريترية التي انتقلت إلى العمل المسلح في مواجهة الاحتلال الإثيوبي في مطلع سبتمبر أيلول عام 1961، واستمرت هذه الملحمة ل30 عاما. وكانت هذه التجربة نقلة نوعية كبرى في العمل النضالي وفرصة ثمينة لتكوين المشروع القادر على تحقيق الوحدة الوطنية لأول مرة للإريتريين. ورغم نجاح تنظيمات الكفاح المسلح في وضع مشروع وطني يتمحور حول الحرية، فإن ذيول الصراعات الأربعينات والانتماءات المحلية سرعان ما ضربت تلك الحركة في عقدها الأول. صحيح أنها لم تقتلها، لكنها أيضا لم تقوها، بل زادت عوامل التشرذم التي ذكتها الطموحات الشخصية والانتماءات الفكرية الجديدة، والتي أفرزت عددا من التنظيمات المتناحرة كان أكثرها قدرة على البقاء الجبهة الشعبية لتحرير إريتريا، التنظيم الحاكم اليوم، والذي يعد نتاجا فكريا لهوة عدم الثقة التي خلفتها مرحلة تقرير المصير في العلاقات بين مسلمي البلاد ومسيحيها. إريتريا المستقلة. ثم كانت الدولة الإريترية المستقلة في العام 1993 الفرصة الثمينة الثانية لتشكيل هوية وطنية جامعة، لكن وبعكس الحكمة القائلة إن عقارب الساعة لا تدور إلى الوراء، فإن عقارب الساعة الإريترية كانت تفعل ذلك، حيث كان سبتمبر أيلول 2001 إيذانا بعودة البلاد ل39 عاما إلى الوراء، إلى عهد الإمبراطور الإثيوبي هايلا سلاسي. ورغم اختلاف المظهر بين الإمبراطور المتوج والرئيس إسياس أفورقي غير المتوج، فإن الجوهر الواحد، حيث تعيش إريتريا منذ ذلك الحين في ظل أحد أسوأ الأنظمة الديكتاتورية في العالم، فلا برلمان ولا دستور ولا أحزاب ولا إعلام مستقل ولا نقابات، والبلاد تدار بحكومة مؤقتة منذ العام 1991. ما الذي تبقى إذن اليوم وبعد 16 عاما من استئثار الرئيس إسياس أفورقي وأنصاره بالسلطة، وبعد التطورات الإيجابية في العلاقات مع إثيوبيا أبي أحمد؟ ينظر الإريتريون بتفاؤل يمزجه القلق إلى المستقبل في ظل عجز القوة المحلية ورفض القوة الدولية التأثير على مسارات السلطة في البلاد. فمعسكر المعارضة السياسية تتوزعه مشاريع متخالفة ترسم في المحصلة الأخيرة نجاح النظام في تقسيم الإريتريين وإدخالهم في حالة من التوهنات السياسي من خلال سياسة استبدادية طائفية.